ሰላም ሰላም ኣሕዋት፣ ከመይ ቀኒኹም? ሎማዓንቲ ሒዘልኩም መፅየ ዘለኹ ትምህርቲ ማለት እዩ፣ ብሓንሳብ ኮይና ከመይ ጌርና ኣዶበ ፎቶሾፕ ኣብ ኮምፒውተርና ኢንስቶል ንገብሮ፣ ከመይ ጌርና ብመጀመርታ ዳውንሎድ ንገብሮ፣ ከመይ ጌርና ከ ኢንስቶል ንገብሮ ማለት እዩ። ኩላትና ከም እንፈልጦ ኣዶበ ፎቶሾፕ ንደረቕ ስእሊ ኤዲት መግበሪ ንጥቀመሉ ሶፍትዌር እዩ ማለት እዩ። ክንጅምር መታን ናብ እዛ ዌብሳይት ዝፅሕፋ ብሓንሳብ ናብኣ ንኸይድ ማለት እዩ። www.techspot.com፣ www.techspot.com ኢንተር ንብላ። ብድሕሪኡ ናብቲ ዌብሳይት ከተምፀና እያ ማለት እዩ። ኣብቲ ዌብሳይት ምስ ኣተና ናይ ሰርች መግበሪት ብወገን የማን ላዕሊ ኣብዚኣ ኣላትና ማለት እዩ። ኣብኣ መፂና ከዓ ፎቶሾፕ ፎቶሾፕ CS2፣ CS2 ንፅሕፈላ ማለት እዩ። ሽዑ ኢንተር ንብላ። ኣብ ውሽጢ እቲ ዌብሳይት ሰርች ክትገብረልና እያ ማለት እዩ። ንታሕቲ እንድሕር ወሪድና ኣብዛ ታሕተወይቲ ኣብዚኣ ኣዶበ ፎቶሾፕ CS2 ዳውንሎድ ትብል ኣላ ማለት እዩ። ንዓ ክሊክ ንገብራ። ያ፣ ሕጂ ናብቲ ዳውንሎድ ዝገብረሉ ቦታ ኣምፅያትና ኣላ ማለት እዩ። ንዊንዶውስ፣ ንኣፕል ኮምፒውተርን ማለት እዩ። እቶም ኮምፒውተር ንኣፕል ዘይኮና ማለት እዩ ዊንዶውስ ክንገብር ኣለና ማለት እዩ። ኣነ ሕጂ ዊንዶውስ ኮምፒውተር ሒዘ ስለ ዘለኹ ዊንዶውስ ክመርፅ ኣለኒ ማለት እዩ። ነዚኣ ክሊክ ምስ ገበርኩዋ ዳይሬክትሊ ዳውንሎድ ክትገብረለይ ትጅምር ማለት እዩ። ቁሩብ ሰከንድስ ወሲዳ ኣብዚኣ ታሕቲ ዳውንሎድ ክትገብር ክትጅምር እያ ማለት እዩ። ያ፣ ከም ንሪኣ ዘለና ሕጂ ዳውንሎድ ክትገብር ጀሚራ ኣላ ማለት እዩ። 340 ሜጋባይት ሳይዝ ኣለዋ። ከባቢ 5 ደቂቕ፣ 4 ደቂቕ ከዓ ክትወስድ እያ ማለት እዩ። ስለዚ ካብ ነዚኣ ንፅበያ እንታይ ክገብር እየ ሕጂ? ዳይሬክትሊ ናብ ኣቐዲመ ዳውንሎድ ገይረ ዝፀናሕኩ ሶፍትዌር ብኣኣ ገይረ ኢንስቶል ክገብር እየ ማለት እዩ። ሕጂ ናብኣ መፅየ ኣለኹ። እዚኣ እታ ኣቐዲማ ዳውንሎድ ገይረያ ዝፀናሕኩ፣ እዚኣ ከዓ ዳውንሎድ ትገብር ኣላ ማለት እዩ። ኣይወደአትን ኣላ። ስለዚ እዚኣ ዳብል ክሊክ ብምግባር ኢንስቶል ክገብር ይጅምር ማለት እዩ። ዳብል ክሊክ ምስ ገበርክዋ ኩሉ ግዜ ምርጫ ተምፀልካ ማለት እዩ። ኢንስቶል ክትገብሮ ትደሊ ዲኻ ወይ እውን ርግፀኛ ዲኻ ትብለካ ማለት እዩ። የስ ትብላ። ብድሕሪኡ ናብዚ ተምፀና ማለት እዩ። ኔክስት ንብላ። ሕጂ ናብቲ ኢንስቶለር ኣምፅያትና ኣላ ማለት እዩ። ሬዲ ኮይኑ ኣሎ ኢንስቶል ንክኸውን፣ ኔክስት ንብላ ማለት እዩ። ኔክስት ንብላ። እዚ እቲ ሩልስ ኤንድ ሬጉሌሽንስ ከም ናይ ዝኾነ ሶፍትዌር ማለት እዩ። ኣክሰፕት ኢልና ክንሓልፍ ኣለና ኢንስቶል ክንገብር ተኮይና ማለት እዩ። ኣክሰፕት። ኦኬ፣ ሕጂ ቅድሚ ኢንስቶል ምግባር እንታይ ትሓተኒ ኣላ ሕጂ? ሲሪያል ናምበር፣ እታ ቁፅሪ ሃበኒ ትብለና ኣላ። ሲሪያል ናምበር ብርክት ዝበለ ዲጂት ዘለዋ ቁፅሪ እያ ማለት እዩ። ንሳ ከዓ ኣብዛ ዌብሳይት ክንረኽባ ንኽእል ኢና። ካብ ኣምፂና ኮፒ ኢልና ናብዚኣ ከዓ ፔስት ክንብላ ኢና ማለት እዩ። ስለዚ ናብታ ናይ መጀመርታ ዌብሳይት ብምኻድ እታ ሲሪያል ናምበር ምርካብ ይከኣል ማለት እዩ። ልክዕ እዛ ዌብሳይት እዚኣ ኣብታ መጀመርታ ከፊትናያ ዝነበርና እያ። ዊንዶውስ ዳውንሎድ ጌርና ስለ ዝነበርና ኸ ነዛ ናይ ዊንዶውስ ሲሪያል ናምበር ንወስዳ ማለት እዩ። እዛ ሰሌክት ጌርያ ዘለኹ ዊንዶውስ ሲሪያል ናምበር ትብል ዘላ ንዓ ኮፒ ጌርና ንወስዳ ማለት እዩ። ንኣፕል ኮምፒውተር እንድሕር ዳውንሎድ ጌርና ፀኒሕና ኸ ነዛ ናይ ኣፕል ሲሪያል ናምበር ንወስዳ ማለት እዩ። ስለዚ ነዛ ናይ ዊንዶውስ ሲሪያል ናምበር ኮፒ ጌረ ይወስዳ ማለት እዩ። እንድሕር የትየን ኣብዚኣ መፂኻ ፔስት ይብላ ማለት እዩ። ኣጌን ኔክስት ይብላ። ሕጂ ኔክስት ኔክስት እንዳበልና ምኻድ ጥራሕ እዩ ማለት እዩ። እዚኣ እውን ኔክስት ይብላ። ቀፂሉ ኸዓ ኔክስት ክንብሎ ፀኒሕና ናብዚ የስግረና ማለት እዩ። እዚኣ ናይ መወዳእታ እያ ዳርጋ። እወ፣ ወዲኣ ኣላ። ሕጂ እዛ ፋይል እዚኣ ኸዓ ምስኣ ትመፀና ኩሉ ግዜ ማለት እዩ። እዚኣ ሪድሚ ፋይል እያ ማለት እዩ። ኢንስቶል ጌርና ምስ ወዳእና ትመፅያ። ብዙሕ ኣገዳሲት ኣይኮነትን። ንሕጂ እውን ካንስል ተበልናዮ ዋላ ሓደ ጸገም የብሉን ማለት እዩ። ሕጂ ኢንስቶል ሲ ጌርናዮ ኣለና፣ ግን ኣበይ ኣቲና ንኸፍቶ፣ ከመይ ጌርና ክንኸፍቶ፣ ከመይ ጌርና ከነረጋግጽ ኣብ ኮምፒውተርና ኢንስቶል ኮይኑ ከም ዘሎ ማለት እዩ። እሱ ንምግባር ኣብዛ ታሕቲ መጺና ፎቶሾፕ ንጽሕፍ ማለት እዩ። ኢንስቶል ኮይኑ ስለ ዘሎ ሕጂ መጺልና ማለት እዩ። ጽቡቕ ሳይን እዩ ማለት እዩ። ተኸፊታ ኣላ ማለት እዩ። ኩሉ ግዜ ክትክፈት ከላ ከምዚ ዓይነት ይመጸልና እዩ ማለት እዩ። ሬጅስተር ግበሩ ዝብል፣ ጸገም የለን። ቮሎንታሪ ስለ ዝኾነ ሬጅስተር ሌተር ክንብላ ንኽእል ኢና ወይ እውን ካንስል ክንገብሮ ንኽእል ኢና ማለት እዩ። ጸኒሑ እውን ሓድሽ ነገር ኣብ ፎቶሾፕ ዘሎ ክትሪኦ ትደሊ ትኾንካ ትብለካ እያ። እዚ እውን ኣየገድስን እዩ ንሕጂ ግዜ ንምቁጣብ ማለት እዩ። የስ ኦር ኖ ክትብለና እያ። ኖ ንብላ ማለት እዩ። እዚ እውን ኦኬ ኢልና ንዓጽዎ። ሕጂ በቃ ወዲእና፣ ፎቶሾፕ ኢንስቶል ጌርና፣ ከፊትናዮ፣ ንስራሕ ኸኣ ተዳልዩ ኣሎ ማለት እዩ። ንኣብነት ፋይል ኢልና ዝኾነ ስእሊ ኤዲት ዘድልዮ ስእሊ እንድሕር ኣለና ኮይኑ ክንከፍት ንኽእል ኢና ማለት እዩ። ብኸምዚ ኣገባብ እዚ ብምኽፋት ከኣ ስራሕና ንጅምር ማለት እዩ። ስለዚ እዛ ናይ ሎማዓንቲ ትምህርትና እዚኣ እያ ነይራ። ስለ ምክትታልኩም ኣዚና ነመስግን። እዚ ትምህርቲ እዚ ኣዕጋቢ ኮይኑ እንድሕር ደኣ ረኺብኩሞ፣ ሳብስክራይብ፣ ሼር፣ ከምኡውን ላይክ ብምግባር ንገሩና። ሕቶ ወይ እውን ርእይቶ ምስ ዝህልወኩም ኣብ ኮመንት ሴክሽን ግደፉልና። ኣብ ዝመጽእ ፎቶሾፕ ብኸመይ ንጥቀመሉ ዝብል ቪድዮ ብሰላም የራኽበና።